ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 24 ለካቲት 2023 ኣብ ዝተዳለወ ዜናታት፣ ኤርትራ ኣንጻር ሩስያ ዝቐረበ ውሳነ ሓሳብ ውድብ ሕቡራት ሃገራት ምቅዋማ፣ ኤምባሲ ኤርትራ ኣብ ውድብ ሕቡራት ሃገራት ዲያስፖራ ዝኸፍሎ 2% ሕጋዊ ግብሪ እዩ ክብል መልሲ ምሃቡ፣ ኬንያ ኣብ ልዕሊ መዓድናት ኤርትራ ተገዳስነት የሕዲራ ምህላዋ ምግላጹን፣ ኣብ ጀርመን ከም ስደተኛ ክነብር ዝጸንሐ ሶርያዊ ቅድሚ ሕጂ ምስ መንግስቲ ሶርያ ኮይኑ ብዝፈጸሞ ገበናት ኲናት ንሕልፈት ተፈሪዱ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኬንያ ኣብቲ ኣብ ኤርትራ ብብዙሕ ዓቐን ዝርከብ ከምኡ ድማ ብመገዲ ናይ ዕደና ትካል ኩባንያ ደንካሊ ድሒሩ ድማ ብመንገዲ ቻይናዊ ኩባንያ ሲችዋን ተወኒኑ ዘሎ ዕደና ፖታሽ ተገዳስነት ገይራ ከም ዘላ ኣፍሪካን ኢንተለጀንስ እትበሃል ማዕከን ጽሒፋ። እታ ማዕከን ንኢሳያስ ኣፈወርቂ ብዋጋ ኣብይ ኣሕመድ ምስ ሩቶ ይቀራረብ ብዝብል ኣርእስቲ ዘርጊሓቶ ኣብ ዘላ ጸብጻብ፣ ድሕርቲ ኣብ ትግራይ ን2 ዓመት ዝቐጸለ ኲናት ዘዕረፈ ኣብ ፕሪቶርያ ዝተገብረ ስምምዕ ሰላም መንግስቲ ፈደራልን ትግራይን ኣብ መንጎ ኤርትራን ኢትዮጵያን ዝጸንሐ ርክባት እንዳዝሓለ ድሕሪ ምምጽኡ፣ ኤርትራ ምስ ኬንያ ምቅርራብ ትገብር ከም ዘላን ኬንያ ኸኣ ናይ ሕርሻ እቶታ ንምዕባይ ኣብ ልዕሊ እቲ ኣብ ኤርትራ ብብዝሒ ዝርከብ ማዕድን ፖታሽ ተገዳስነት ገይራ ከም ዘላ ሓቢራ። ከም ዝዝከር ኣብ ዝሓለፈ ቀረባ ኣዋርሕ መራሕቲ ኤርትራን ኬንያን ኣብ ናይሮብን ኣስመራን ተራኺቦም ዝነበሩ ኮይኖም፣ ኣብ መንጎ ክልቲኤን ድማ ዜጋታት ብዘይ ቪዛ ክንቀሳቐሱ ስምምዕ ከም ዝፈረሙ እውን ይፍለጥ። ኬንያ ኣብ ኣፍሪቃ ሓንቲ ካብተን ልዑል ምህርቲ ናይ ሕርሻ ዘለወን ሃገራት ኮይና፣ ምህርቲ ሕርሻ ከኣ 33% ጃምላዊ እቶት እታ ሃገር እዩ ዝሽፍን። ማዕድን ፖታሽ ከኣ ምህርቲ ሕርሻ ንምዕባይ ዝጠቅም ድኹዒ ኣብ ምፍራይ ዝውዕል ኮይኑ፣ ኣብቲ ኣብ ዝሓለፈ ቀረባ ኣዋርሕ ብቻይናዊ ትካል ሲችዋን ብርክታቱ ካብ ኩባንያ ዳንካሊ ዝተገዝአ ኣብ ኮሎሌ ዝካየድ ዘሎ ንጥፈታት ዕደና ብዓለም ደረጃ ተወዳዳሪ ዝኾነ ብዝሒ ዘለዎ መጠን ፖታሽ ከም ዝርከብ እዩ ዝግለጽ። ኣብ ኒውዮርክ ኣብ ዝተጋብአ ሓፈሻዊ ጉባኤ ውድብ ሕቡራት ሃገራት ንወራር ሩስያ ኣብ ልዕሊ ዩክሬን ንምኹናን ዝቐረበ እማመ ብዓብላሊ ድምጺ ደገፍ ክረክብ እንከሎ፣ ኤርትራን ማልን ተቓዊመንኦ። ንኢትዮጵያ ሓዊሱ 15 ሃገራት ኣፍሪቃ ድማ ድምጸ ተዓቅቦ መሪጸን። ኣብ ዝሓለፈ ዓመት ወርሒ መጋቢት ኣብ ዝተኻየደ ኣኼባ እውን ኤርትራ እትርከበን ሓሙሽተ ሃገራት ኣንጻር ሩስያ ዝቐረበ ውሳነ ሓሳብ ተቓዊመን ምንባረን ይዝከር። እቲ ውሳነ ሓሳብ ሩስያ ካብ ዩክሬን ወተሃደራታ ንምስሓብን ውግእ ደው ክብልን ዝጽውዕ እዩ። እቲ ስጉምቲ ብሕጋዊ መንገዲ ቀያዲ ኣይኮነን እኳ እንተተባህለ፣ ፖለቲካዊ ርዝነት ኣለዎ ተባሂሉ። ኲናት ዩክሬን ካብ ዝጅምር ሎሚ ሓደ ዓመት የሕሊፉ ዘሎ ኮይኑ፣ ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ዘስምዖ መደረ ድማ፣ ኣብዚ ዓመት ንኽንዕወት ኩሉ ክንገብር ኢና ኢሉ። ብተወሳኺ፣ ንወተሃደራዊ ሓይሊ ዩክሬን፣ ንሓካይም ዩክሬን፣ ሩስያ ኣብ ልዕሊ ዩክሬን ዝፈጸመቶ መጥቃዕቲ ንምክልኻልን ኣብ ዝግበር ጻዕርታት ዝተሓወሳ መሓዙት ሃገራት ወጻእን ኣመስጊኑ። ንኹሉ ስግኣታት፣ ደብዳብ ቦምባን ሚሳይልን፣ ድሮናት ካሚካዝ፣ ምጥፋእ ማሕበራዊ ኣገልግሎትን ዛሕልን ክንጻወሮ ኢና። ካብኡ ንላዕሊ ጠንካራታት ኢና ክብል እውን ተዛሪቡ ኣሎ። ትማሊ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ድሕሪ ኣስታት ሓደ ዓመት ኣብ ዝተኻየደ ኣኼባ ሓፈሻዊ ባይቶ እቲ ውድብ፣ ወራር ሩስያ ሓበራዊ ሕልና ዓለም ዘጸልመተ ክብል ኮኒንዎ እዩ። ተሳተፍቲ እቲ ኣኼባ፣ ሩስያ ብቕልጡፍ ብዘይ ቅድመ ኩነት ክትወጽእ ዝጠልብ ብዩክሬንን መሻርኽታን ዝድገፍ እማመ እንትዝትዩ፣ ዩክሬን ነቲ እማመ ብምድጋፍ ሃገራት ምትሕግጋዝ ከርእዩ ተስፋ ገይራ ነይራ። ሩስያ ብወገና፣ ምዕራባውያን ሃገራት ብዝኾነ ይኹን ዋጋ ንሩስያ ክስዕራ ይደልያ ኣለዋ ክትብል እያ ከሲሳ። ኣብቲ ኣኼባ ካብ 141 ሃገራት፣ 32 ሃገራት ድምጸ ተዓቅቦ ዝመረጻ ኮይነን፣ ኤርትራ እትርከበን ሸውዓተ ሃገራት ድማ ነቲ ረቂቕ እማመ ዝቃወምን ንሩስያ ዝድግፍን ድምጺ እየን ሂበን። ዳርጋ ፍርቂ ካብተን ድምጸ ተዓቅቦ ዘስምዓ ሃገራት ካብ ኣፍሪቃ እየን። ንሰን ከኣ ደቡብ ኣፍሪቃ፣ ኢትዮጵያ፣ ኣልጄርያ፣ ኣንጎላ፣ ብሩንዲ፣ ናሚብያ፣ ሪፓብሊክ ማእከላይ ኣፍሪቃ፣ ኮንጎ ብራዛቪል፣ ጋቦን፣ ጊኒ፣ ሞዛምቢክ፣ ሱዳን፣ ቶጎ፣ ኡጋንዳን ዚምባብዌን እየን። ሴኔጋል፣ ቡርኪና ፋሶ፣ ካሜሮን፣ ኢኳቶሪያል ጊኒ፣ እስዋቲኒን ጊኒ ቢሳውን ድማ ኣብቲ ድምጺ ምሃብ ኣይተሳተፋን። ናይጄርያ፣ ኣይቮሪ ኮስት፣ ግብጺ፣ ጋናን ኬንያን ነቲ ናይ ውሳነ ሓሳብ ዝድግፋ ሃገራት ኣፍሪቃ እየን። ፕሬዚደንት ዩክሬን ቮሎዲሚር ዘለንስኪ ነቲ ንሱ ሓያል ምልክት ዓለማዊ ደገፍ ኢሉ ዝገለጾ ውሳነ ብሓጎስ ተቐቢልዎ ኣሎ። ኤርትራ ነቶም ኣብ ወጻኢ ዝነብሩ ዜጋታታ እተኽፍሎ 2% ግብሪ ብሃገራዊ ባይቶ ዝጸደቐ ሕጋዊ ውሳነ ከም ዝኾነ ገሊጻ። ኤምባሲ ኤርትራ ኣብ ውድብ ሕቡራት ሃገራት ኣብ ዘውጽኦ መግለጺ፣ ግብሪ ዲያስፖራ ንዝብል መግለጺ ውድብ ሕቡራት ሃገራት ብምኹናን፣ ምኽፋል ዝተፈላለዩ ግብርታት ልኡላዊ መሰል ዝኾነት ሃገር ኮይኑ፣ ንዜጋታት ጥራይ ዝምልከት ጉዳይ ክብል ድማ መሊሱ። ኤምባሲታት ኤርትራ ንኣብ ወጻኢ ዝነብሩ ኤርትራውያን ነቲ 2% ተባሂሉ ዝፍለጥ ግብሪ በስገዳድ የኽፍሉ ኣለዉ ዝብል ክስታት ክወጽእ ጸኒሑ። እቲ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ሂብዎ ዘሎ መልሲ፣ መልሲ፣ መልሲ ንተቖጻጻሪ ጉጅለ ሶማልያን ኤርትራን 2014 ዝብል ኣርእስቲ ዝተዋህቦ መግለጺ ኮይኑ፣ እቲ ኤምባሲ ከኣ ነቲ መልሲ ክህብ እንታይ ከም ዘበገሶ ብንጹር እኳ እንተዘይገለጸ፣ ነቲ ትማሊ ኣብ ዜናታትና እውን ዝተገለጸ ኣብ መርበብ ሓበሬታ ኣልጀዚራ ግብሪ ዲያስፖራ ኣብ ኤርትራ ዓመጽን ጭኮናን ይምውል ኣሎ ብዝብል ኣርእስቲ ተዘርጊሑ ዝነበረ ጽሑፍ መልሲ ክኸውን ከም ዝኽእል ግን ግምት ኣሎ። ኤርትራ ነቲ ብዛዕባ 2% ዝቐርበላ ዘሎ ክሲ ቅሉዕ ሓሶት ዝመልኦ ዘይቅኑዕን ዘሕዝንን እዩ ክብል ገሊጻቶ ኣላ። ውድብ ሕቡራት ሃገራት ኣብ 2013 ኣብ ዘውጽኦ መግለጺ፣ መንግስቲ ኤርትራ ካብቲ ኣፈራሪሑን ኣስገዲዱን ዝኣከቦ ግብሪ ናይ ዕደና ገንዘብን ተጠቂሙ ኣብ ዞባ ቀርኒ ኣፍሪቃ ዘይምርግጋእ ይፈጥር ኣሎ ክብል ክሲ ኣቕሪቡ ነይሩ እዩ። መግለጺ ኤምባሲ ኤርትራ ኣብ ኒውዮርክ ነዚ ንምእራም ከም ዝወጸ እውን ኣሚቱ ኣሎ። እቲ ተቖጻጻሪ ጉጅለ ናብ ሶማልያ ኣጽዋር ከይኣቱ ንምግታእ ዝዓለመ ኮይኑ፣ ኣብ 2009 ኣብ ልዕሊታ ንእስላማዊ ጉጅለ ኣልሸባብ ኣጽዋር ትህብ እያ ዝበላ ኤርትራ እገዳ ክግበር ዝኣመመ እዩ። ኤርትራ ነቲ ክስታት ክትነጽጎ ድሕሪ ምጽናሕ፣ ኣብ መወዳእታ 2018 እቲ እገዳ ከም ዝተላዕለላ ይዝከር። እቲ ኤምባሲ ኤርትራ ብ1991 ልኡላዊት ሃገር ድሕሪ ምዃና፣ ኤርትራውያን ብወለንትኦም ብዘይተወደበ መንገድን ንዳግመ ህንጸት ንምድጋፍ ብዝነበሮም ድሌትን ቅሩብነትን ዝማዕበለ ግብሪ እዩ ክብል ነቲ ናይ 2% ግብሪ ገሊጽዎ ኣሎ። ወግዓውነት ለቢሱ ተማእኪሉ ክፍጸም ድማ ጠለባት ይቐርብ ነይሩ ይብል እቲ ኤምባሲ። ከም ውጽኢቱ ከኣ ብ1994 ሃገራዊ ባይቶ ንማሕበራውን ልምዓታውን መደባት ንምምዋል ብዝብል ንጹር ዕላማ ኣዋጅ ዳግመ ሕውየትን ተሓድሶን ኣጽዲቑ ብምባል እዩ እቲ ብኣብ ወጻኢ ዝነብሩ ዜጋታት ኤርትራ ዝኽፈል 2% ብሃገራዊ ባይቶ ዝጸደቐ ሕጋዊ ውሳነ እዩ ክብል ገሊጽዎ ኣሎ። ኣብ ርእሰ ከተማ ጀርመን ቤርሊን ዝርከብ ቤት ፍርዲ ንሓደ ከም ስደተኛ ኮይኑ ዑቕባ ሓቲቱ ኣብ ጀርመን ክነብር ዝጸንሐ፣ ቅድሚ ሕጂ ምስ ስርዓት ባሻር ኣልኣሰድ ናይ ሶርያ ብምዃን ኣብ ልዕሊ ንጹሃት ውልቀ ሰባት ገበናት ኣንጻር ሰብኣውነት ፈጺሙ ዝፈልጥ ወዲ 55 ዓመት ስደተኛ ንሕልፈት ክእሰር ወሲኑ። እቲ ቤት ፍርዲ ነዚ ውሳነ የሕሊፉ ዘሎ፣ እቲ ኣብ ሶርያ ዝነብር ዝነበረ መበቆሉ ግና ፍልስጤም ዝኾነ ስደተኛ ኣብ ሶርያ ኣብ ዝቕመጠሉ ዝነበረ እዋን ሓደ ካብ ሰራዊት ስርዓት ባሻር ኣልኣሳድ ከም ዝነበረን ኣብ 2014 ከኣ ኣብ ርእሰ ከተማ ሶርያ የርሙክ ተባሂሉ ኣብ ዝፍለጥ ከባቢ ኣብ ልዕሊ ንጹሃን ዜጋታት ቦምባ ከም ዝደርበየን ምኽንያት ሞት ኣርባዕተ ንጹሃን ዜጋታት ብምዃኑን እዩ። እዚ ብመሰረት ሕግታት መሰል ብሕትውና ጀርመን ሽሙ ሙዋፋክ ደይ ተባሂሉ ጥራይ ተገሊጹ ዘሎ ወዲ 55 ዓመት ፍልስጤማዊ ሶርያዊ ከም ስደተኛ ናብ ጀርመን መጺኡ ዑቕባ ሓቲቱ ክነብር ድሕሪ ምጽናሕ፣ መንግስቲ ጀርመን ሓበሬታ ኣብ ዝረኸበሉ እዋን ኣብ ዓመተ 2021 ኣብ ርእሰ ከተማ ጀርመን በርሊን ኣብ ትሕቲ ቀይዲ ኣትዩ ጉዳዩ ክምርመር እዩ ጸኒሑ። ብመሰረት ተዋሂቡ ዘሎ ናይ ሕልፈት ፍርዲ፣ እቲ በደለኛ ኮይኑ ዝተረኽበ ፍልስጤማዊ ሶርያዊ ኣብ ቤት ማእሰርቲ 15 ዓመታት ከይገበረ ካብ ቤት ማእሰርቲ ናይ ምፍታሕ ተኽእሎ ክህልዎ ከም ዘይብሉ እውን ውሳነ ሓሊፉ ኣሎ። ዓቃቢ ሕጊ ኣብ ዝሃቦ ሓበሬታ ከኣ ንሱ ኣብ 2014 ኣብ ልዕሊ ንጹሃን ዜጋታት ከምኡ ዓይነት በደል ዝፈጸመ ወዲ 25 ዓመት ዘመዱ ቅድሚ ገለ መዓልታት በቶም ኣንጻር መንግስቲ ሶርያ ዝዋግኡ ዝነበሩ ዕጡቓት ድሕሪ ምቕታሉ ሕነ ንምፍዳይ ከምኡ ከም ዝገበረ ሓቢሩ። ከም ዝፍለጥ ጀርመን ኣብ ዓዳ ዝነብሩ ውልቀ ሰባት ብመሰረት እቲ ኣድማሳዊ ናይ ፍርዲ ስልጣን ዝብል ሕጋ ቅድሚ ሕጂ ኣብ ካልእ ሃገር ኮይኖም ገበናት ኲናት ፈጺሞም ድሕሪ ነይሮም ናብ ሕጊ ኣቕሪባ ክትፈርዶ እያ እትኽእል። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።